سلام كما يتخونوا نا يوتيوب تختاتلتي أنا دحاني إزجابير مسكن لو معنتي حزلكم مزع إزلخو أرستي عدمينا خحصلو زخلو حما لمدتات زبليه عدنا نايفت أري تخكليه جن أما خلص رجع نمكينا خنصن حخلنا أيت محرنا نيا سلازي حما لمدتات ناون باب معرتو خنزوترم كلنا عدمينا كأسنا بلو እንዳቀነሱ ዕድሜና ከሕጽሩዎ ይኽእሉ እዮም ስለዚህ እዞም ሕማቅ ልምድታት ንብሎም ሓደ በሓደ ክንሪኦም ኢና ምሳኹም ዝጸንሕ ፀሃየ ሓቢርኩም ስጋዕ መጨረሻ ምሳይ ንኽጸንሑ ኣቐዲመ ብክብሪ ዕድም ሓደ ሰባት ምንም ናይ ሕማም ምልክት ከይተረኣዮም ወይ ኮላይ ከይተሰምዖም ብናይ 3 ወይ ከዓ 4 መዓልቲ ሕማም ክሞቱ ይኽእሉ እዮም ናብ ሕክምና ከይከዱ ድሓኔ እንዳበሉ ማለት እዩ ስለዚህ ተቐንዘና ስለዚህ ተሳቀና ወይ ኮላይ ሕማም ስለዚህ ተሰምዐና ጥዕና ኣለና ክንብል ኣይንኽእልን ኢና ሓደ በብ መዓልቱ ነዘውትሮም ሕማቅ ልምድታት ኣለው ቀስ እንዳበሉ ዝቀትሉና ማለት እዩ ስለዚህ እዞም ሕማቅ ልምድታትና ንግዚኡ ክንገብሮም ከለና ደስ ክብሉና ይኽእሉ እዮም ግን ኣብ ጥዕናና ዘንጽቦ ሳዕቤን ንግዚኡ ኣይረድአናኒ ስለዚህ ሎም መዓልቲ ንሪኦ ዕድሜና ከሕጽሩ ዝኽእሉ ሕማቅ ልምድታት ኢና ንርኢ ማለት እዩ ኣብ ዓለምና ነዊሕ ናይ ምንባር ዕድል ዘለዎም ማለት ላይፍ ኤክስፔክታንሲ ዘለዎም ህዝብታት ጃፓናውያን እዮም ጃፓናውያን ካብ ዓለምና ነዊሕ ዕድመ ዝነብሩ ህዝብታት እዮም ደቂ ኣንስትዮ ስጋብ 88 ዓመት ክነብራ ይኽእላ ኣወዳት ከዓ ስጋዕ 82 ዓመት ክነብሩ ይኽእሉ ጃፓናውያን ንምንታይ ነዊሕ ዓመት ክነብሩ ዝኽኣሉሉ ምኽንያት ማለት እዩ ሓደ ኣመጋግቦም መብዛሕትኡ ግዜ ጃፓናውያን ዝምገብዎ ምግቢ ኣትክልትን ከምኡውን ዓሳ ዓይነት እዩ ከምኡውን ናይ ጃፓናውያን ናይ ህይወት መንገዶም ዘለዎም ናይ ህይወት ዲሲፕሊን ነዊሕ ዓመት ንኽነብሩ ኣኽኢልዎም ማለት እዩ መጽናዕትታት ከም ዘቐመጥዎ ሓደ ኣትክልቲ ጥራሕ ዘዘውትር ሰብ ወይ ኮላይ ቬጂቴብል ዘዘውትር ሰብ ካብ ዘዘውትር ሰብ ብ10 ዓመት ኣብሊጹ ክነብር ይኽእል እዩ ስለዚ ናይ ጃፓናውያን ነዊሕ ዕድመ ናይ ምንባር ሚስጥር እዚ እዩ ማለት እዩ ካብ ዓለምና ከዓ ሓፂር ዕድመ ዝነብሩ ህዝብታት ሴንትራል አፍሪካን ሪፐብሊክ ሌሴቶ ከምኡውን ቻድ ዝኣመሰሉ ህዝብታት እዮም እዞም ህዝብታት እዚኦም ላይፍ ኤክስፔክታንሲ ወይ ኮላይ ናይ ምንባር ዕድሎም 54 ዓመት እዩ ናይ ዚኣቶም ውን ናይ ህይወት መንገዶም ሓፂር ዝኸድዎ ናይ ህይወት መንገዲ ናይ ነባብሮኦም ኩነታት ሓፂር ዕድመ ንኽነብሩ ገይርዎም ማለት እዩ ብሓፈሻ ከዓ ናይ ሓበሻ ክንርኢ ከለና ናይ ምንባር ዕድል ናይ ሓበሻ ላይፍ ኤክስፔክታንሲ 65 ማለት እዩ ስለዚ ቀዳማይ ናይ ጃፓናውያን እዩ ካልኣይ ከዓ ማእኸላይ ደረጃ ዘሎ ከዓ ናይ ሓበሻ እዩ ሳልሳይ ከዓ ናይ ሴንትራል አፍሪካን ሪፐብሊክ ናይ ቻድ ከምኡውን ሌሴቶ ዝኣመሰሉ ህዝብታት ሓፂር ናይ ምንባር ዕድል ወይ ከዓ ዝሓፀረ ናይ ምንባር ዕድል ላይፍ ኤክስፔክታንሲ ዘለዎም ማለት እዩ ስለዚ ምንባር ክበሃል ከሉ ከዓ ያው ምስትዕናኻ ምንባር እዩ ስለዚ ምስትዕናኻ ምንባር ወይ ኮላይ ህይወት ብደንቢ ናጣዓምና ክንነብር ንኽእል ምስትዕናና ክንነብር ከለና ኢና እዞም ሕማቅ ዕድሜና ክሕፅሩ ዝኽእሉ ሕማቅ ልምድታት ፈሊጥና እንዳገደፍናዮም ክንመጽእ ከለና ናይ ባዕልና ሓኻይም ምዃን ንኽእል ኢና ናይ ገዛእ ነብስና ሓኻይም ምዃን ንኽእል ኢና ባዕልና ንባዕልና ክንሕክም ንኽእል ኢና ስለዚ እዞም ዕድሜና ክሕፅሩ ዝኽእሉ ሕማቅ ልምድታትና ሓደ ብሓደ ክንሪኦም ኢና ቀዳማይ ዕድሜና ክሕፅሩ ይኽእሉ እዮም ተባሂሎም ካብ ዝተቐመጡ ነገራት ሓደ እንታይ እዩ ኣካላዊ እንቅስቃሴ ምግባር እዩ ኣካላዊ እንቅስቃሴ ክንብል ከለና ናይ ግድን ስፖርቲ ምስራሕ ኣይኮነን ልክዕ ስፖርት ምስራሕ ብጣዕሚ ወሳኒ እዩ ህይወትና ብጣዕሚ ጠቃሚ ነገር ግን ሓደ ግዜ ህይወት ዘይክምችወና ይኽእል ስፖርቲ ዘይክንሰርሕ ንኽእል ግን ልክዕ ከም ስፖርት ምስራሕ ኣብ ቢሮ ነዊሕ ሰዓት ንሰርሕ ክንከውን ንኽእል ኢና ኣብ ገዛውን ኣቲና ናይ ገዛ ስራሕ ክንሰርሕ ንኽእል ኢና ስለዚ ከምዚ ዓይነት ነገራት እንድሕር ነዘውትር ኮይና 3 ዓመት ንዕድሜና ክውስኸልና ይኽእል እዩ እዚ ማለት እንታይ ማለት እዩ ወይ ስፖርት ምስራሕ ወይ ኮላይ ከቢድ ስራሕ ዝሰርሕ ሰብ ኣብ ቢሮ ይኹን ኣብ ገዛ ንዕድሚኡ ብጣዕሚ ይጠቕሞ እዩ 3 ዓመት ኣብ ዕድሜና ክውስኸልና ይኽእል እዩ ሓደ ሰባት ከዓ ምንም ስራሕ ዘይሰርሑ ሰባት ኣለው ምንም ስራሕ ኣይሰርሑን እዮም ወይ ናይ ኣታዊኦም ዓይነት ከይሰርሑ ዝገብሮም
عين السبات هالو حدا مثالي خنوصل نخلينا نحدا سب كاب جزا خراي زرخبو أتاو ندحر كوينا أتاويو أب جزا أب منو ما يسرحني بيروزيو منو ما يسرحني كمون أب جزا أب سرحتنيا زنك أساب السب ندحر كوينو منو ناي مسرح أجات أمي يقولون كم زعينة هيوت ندحر نمرح كوينا خا منو عينة ناي أكل انكسك أسي سبورت ندحر زين سرح كوينا كاب عدمينا سلسته خقنس يخلي سلازي حج خمينا نريزل لنا ماتيو حدا حبشة ما أخلينا منبار عدميو يكون لايف اكسبكتانسي سوسان حمشتني لنا سلازي سبورت نسرح ندحر كوينا ناب سوسان حمشتن سلسته ندمر سبورت زين سرح ندحر كوينا خاني ناب كاب سوسان حمشتن سلسته نغنس سلازي اتقدامي عدمينا خحصر زخيل نا هيوت لمدنا باب معاتنا زوترو نا هيوت لمدن تاي سبورت زي مسرح منهم عينت انقسقاسي زي مقبار كاب عدمينا سلسته كقنس يخالي كاب عدمينا سلسته خوجل يخالي اذا خمس عينات لمد مالتي ابز حجناتي مثالي خبكم أنا منهم سبورت سريحي فلتني خو ما عينت لمدي يبلين ناب سبورت خير كام مسرح لمدي يبلين جن أبغى زي سريحي أبيرون يسرحي سلازة أنا أنت إذا قبل مالتي لاب عدمي سلسة عمت خدم مر على مالتي سلازي هاي كلها أنا خو منها قبرنا نرى أنا ينخيل كما يمثل ناي بب معاتنا قبرهم لمدتات أنت يمثلوا أب عدمي كما عينت صعبين ندام صليم نابلنا ندمرنا دقنسنا كنكيدنا كالأي نفتي كالأي كوستكم مالتي كالأي كا عدمينا خحصلو خابز خلو حما لمدتات انتايو نهيوت زلنا أقراربه مالت كمي عينت هيوتنا ننبر هيوتنا نقبلو دينا ريلاكس نقبر دينا نا هيوتنا منقدي انتاي يمثل مالت حبوسات كوينا هيوتنا تقبلنا ننبر اندحر كوينا مسابات زلنا كونتات صبو اندحر كوينو ناي دقاس مسان صقم اندحر زيبلنا سراح سريحنا أخل عرفتي نوسد عينت سبات اندحر كوينا زي نهيوتنا عبي أستواج أولوه مالت أبعد مينا عبي أستواج أولوه مزنا قاعنا زوتر اندحر كوينا نهيوتنا بتعم تقامي زهو سلازي إزون نعد مينا سلستخدم مريخل أكن نبرو نخل ما أخلي عدمينا توسخ سلست عدمة كوسخلنا يخلي مالتي بتقاراني حرقات قطعات اندحر كوينا حقوسات اندحر زي كوينا خم أون دقاس زابينا عينت سبات اندحر كوينو تقيمت اندحر كوينا خم أون كل نجار بعليك صرحو نبل عينت سبات اندحر كوينا خاني كاب عدمينا سلسته خنقنس علنا مالتي ويكون لاي كم زعينت لمدي اندحر علنا عدمينا كابن نبرو عدمة سلسة كقنس يخلي عدمينا خحصر يخلي خمس عينة لمدي زلنا سبات اندحر كوينا مالتي خمس عينة لمدتاتون لخال حما خدارقونا يخول يوم مالتي سلازي اتخالاي عدمينا خحصر زخلنا يبب معاتو نزوترو لمدن تايب نهيوت زلنا أقبابلا هيوتنا تقبلنا ناي منبار كإلات اندحر زيبلنا خوينو هيوت عدمينا كحصر يخليو أبزئا ناتي حجي ناتي مثالي خبوكم مالتيو أنا حقوستي هيوتي تقبلي يحمق يسبق يخفى هيوتي تقبلي يزنبر حقوستي جن حانتي زلاتني سأجمنتها كله بعليك صرحو ويقول لي أنا سرحكو سرحي نعي دست بلان نيرو إذا خلنا وجدكو سلز خيز له سلسته دميره حليف له مالتي سلازي خاب قدامي حزنا يوزمص انا قطر له اب قدامي انتاي سلسته زدمرنا لنا سلسته ازقنسنا لنا مال اكلاون كسقاسي نغبر ندحر كوينا سلسته دميرنا لنا أكلام كسكاسي زي نجبر ندحر كوينا خاص سلسته قنسنا لنا سلازي زمصنا وصيت له وي سوسان كلتن نصيلنا له وي سوسان شومنتن نصيلنا له اسو حزنا انا نخيل اكل ايون حج انت ايخون زلو وي سلسته دميرنا لنا كما يبعلنا لمدي مالتي وي سلسته دميرنا لنا وي كا سلسته قنسنا لنا سلازي وصيتو اند حزنايو يكون لاي انت عينت حماق لمدلني انت يكوغدالني اندابلنا نخيل مالتي سالساي كأنتايو مكينا خنزور كلنا زلنا خونتات زلنا نهيوت نهبو تنقاري نبعدنا طرح زي كونا اب سباتون حدغا نخينبصح بمستوعال دينا مكينا نزور ابزي حد عامت وشتي بناي ترافيك حقي بمتحاس تخصيصنا نفلق دينا ويكون لاي أبسب حدقا أبسحنا نفلق دينا زلنا مكينا خنزور كلنا كما يتي أدهونا انتا يمثل لازم بس مخنيات مكينا خنزور كلنا نقبرو خونتات نيعمرونا خونتات مرققا ناستو عالكا مخاد أبعد مينا بحاموش تعمت كقنس يخلي مالتين
رابعاي عدمينا خحصر يخيل يتباهيلو خاب استقمت ነገር ካንታዩ ደም በዝሒ ወይ ኮላይ ብለድ ፕሬሸር እንድሕራለና ብለድ ፕሬሸር ወይ ኮላይ ደም በዝሒ ሳይለንት ኪለር ዝበሃል ሕማም ምክንያቱ መብዛሕትኡ ሰብ ደም በዝሒ ከም ዘለዎ አይፈልጥኒ አን ሕጂ ንባዕለይ ናይ ኮማ ዓይነት ቼገር ይፈልጥኒ ኣብ ሕክምና ኸይደ እዚ ሕማም ዝክሕዘኒ ይኽእል ኢለ ናይ ኮማ ዓይነት ቼገር ይፈልጥኒ ስለዚ መብዛሕቲና ኮሚና እቲ መጽናዕቱን ከም ዘቀመጦ መብዛሕትኡ ሰብ ናይ ብለድ ፕሬሸር ቼክ ገይሩ አይፈልጥኒ ስለዚህ እንታይ ይዝብል ዘሎ ትመጽናዕት ማለት እዩ እንድሕርና ሕክምና ኸይድኩም ናይ ደም በዝሒ ኣለኒ ድዩ ወይስ የብለይን ናይ ዝብል ምርመራ እንድሕር ገይርኩም ጽቡቕ ንጥዕናኩም ትህብዎ ትኹረት ጽቡቕ እዩ ዝብል ነገር ያቀሚጡ ዘሎ ማለት እዩ ስለዚህ ናብ ሕክምና ኸይድና ናይ ብለድ ፕሬሸር ቼክ አፕ ገይርና ደም በዝሒ ኣለካ ተባሂልና እንድሕር ተነጊርና ወይ ኮላይ ደም በዝሒ የብልካን ዝብል ነገር እንድሕር ተነጊርና ንዕድሜና ሓደ ንወስኽ ደም በዝሒ ኣለካ እንድሕር ተባሂልና ኣብ ኣመጋግባና ከመይ ምዃን ከም ዘለና እንታይ ዓይነት ናይ ህይወት መንገዲ ምኻድ ከም ዘለና ሓደ ሕማም ከም ዘለና እንድሕር ፈሊጥና ላይፍ ስታይልና ብኡ ልክዕ ነስተኻኽሎ ኢና ስለዚ ኣብ ዕድሜና ሓደ ንወስኽ ሓደ ዓመት ዘወስኽ ስራሕ ሰሪሕና ኣለና ማለት እዩ ግን ናብ ሕክምና ኸይድና ናይ ብለድ ፕሬሸር ቼክ አፕ ገይርና እንድሕር ዘይንፈልጥ ኮይና ግን ካብ ዕድሜና ሓደ ዓመት ቀኒስና ኣለና እዚ ልምዲ ዝንድሕር ኣለና ከይድካን ብዛዕባ ደምካ ቼክ ናይ ዘይንገብር እንድሕር ኮይና ካብ ዕድሜና ሓደ ቀኒስና ኣለና ስለዚ ኣነ ኣቀዲመ ከዚ ነገርኩኹም ካብ ዕድመይ ሓደ ቀኒሰለኹ ምንም ናይ ብለድ ፕሬሸር ቼክ አፕ ኣብ ዕድመይ ልክዕ ገይረ ኣይፈልጥኒ እዚ ዝኾነሉ ምክንያት እንታይ መብዛሕትኡ ግዜ ሰብ ብስትሮክ ዝበሃል ሕማም ዝወድቀሉ ወይ ኮላይ ሃንደበት ዝተሓዘሉ ምክንያት ናይ ደም ምርመራ ገይሩ ስለዘይፈልጥ እዩ ናይ ደም ምርመራ ገይሩ ከንፈለጠ ነይሩ ግን ደም በዝሒ እንድሕር ኣለዎ እንታይ ዓይነት ኣመጋግባ እንታይ ዓይነት ናይ ህይወት ኣካይዳ ምኻድ ከም ዘለዎ ስለዝፈልጥ ስትሮክ ሃንደበት መጽ ይኸጥቁዑ አይክእልን ምክንያቱ ንስትሮክ ካብ ዝዳርገና ሓደ ምክንያት እንታይ ብለድ ፕሬሸር እንድሕር ኣለና እዩ ማለት እዩ ሓምሻይ ዕድሜና ክሕፅሩ ካብ ዝኽእሉ ልምድታት ተባሂሉ እዚ ልክዕ ልምዲ ይኮነን ግን ክንፈልጦ ዝግበአና ዕድሜና ከንውሕ ወይ ኮላይ ክሕፅር ካብ ዝኽእል ነገር እንታይ ሓደ ናይ ቤተሰብ ታሪኽ እዚ ማለት መብዛሕትኡ ግዜ ወዲ ሰብ ንናይ ቤተሰቡ ታሪኽ ዝመስል ማለት እዚ እንዳኣከለ ቤተሰብ ይንብሎ ነገር ኣሎ መልክዑ ሪኢና ወይ ኮላይ ዝኾነ ባህሪኡ ተራዩ እዚ ኣቦታትና ወለድና ዝብልዎ ነገር ልክዕ ከም ወለዱ እኮ እዚ ዝብልዎ ነገር ኣሎ ስለዚ እሳቶም ስቂሎም እንተበልዎ ግን ብመጽናዕቲ ሳይንስ ዝቐምጦ ነገር እንታይ ናይ ቤተሰብና ታሪኽ ናይ ቤተሰብና ታሪኽ ክበሃል ከሎ ወለድና ኣባ ሓጎታትና ክንደይ ዓመት ነቢሮም ሞይቶም እዚ ሓደ ወሳኒ ነገር ማለት እዩ ሓደ ቤተሰብ ነዊሕ ዓመት ዝነብሩ ቤተሰባት አሉ ናና ኣብናና ዘርኩ ከምዚ ዝብል ሰብ አሉ ኣብ ሓደ ቤተሰብ ቃዊ ቶሎ ኮይና ሞቱ ኮይና ዝብሉ ቤተሰባት አሉ ስለዚ ኣነ ሕጂ ታሪክ መጀመርያ ምስ ናይ ቤተሰብ ታሪኽ ተቐሚጡ ዘሎ ነገር እንታይ ክልተ ኣባ ሓጎታትካ ማለት እዩ ካብ ኣባ ሓጎታትካ ክልተ ልዕሊ 85 ዓመት ነቢሮም እንድሕር ሞይቶም ኣብ ዕድሜና ክልተ ንደምር ይብል ማለት እዩ ስለዚ ኣነ ኣብዚ ደሚረ ኣለኹ ኣብ ሓጎታተይ ልዕሊ 85 ዓመት ዝነበሩ ስለ ዘለውኒ ክልተ ደሚረ ኣለኹ ማለት እዩ ኣርባዕቲኦም ኣብ ሓጎታትና ኻ ማለት ናይ ዲና ክልተ ወይ ብንዳቦና ክልተ እንድሕር 80 ዓመቶም ደፊኖም ናብ ዕድሜና 6 ንደምር ስለዚህ ዘይት ምልከተንኛ ግን 00 ካብ ሓጎታትና እቶም 4 እንድሕር 80 ዓመት ደፊኖም ኣብ ናይ ቤተሰብና ታሪኽ 80 ዓመት ዝደፈኑ 4 ኣባ ሓጎታት እንድሕር ኣለውና ኣብ ዕድሜና 6 እንደምር ስለዚ ብ6 ዓመት ካብቶም ካልኦት ኣባ ሓጎታቶም ቶሎ ዝሞቱ ኣብ ሊጽና ክንነብር ንኽእል ኢና ማለት እዩ ካልእ ኸ እንታይ እዩ ምስ ናይ ቤተሰብ ታሪኽ ዝተሓዘ ወይ ኮላይ ምስ ሄሪዲቲ ዝተሓዘ ነገር እንታይ እዩ ካብ ወለድና ብስትሮክ ምኽንያት ትሕቲ 50 ዓመት ዝሞተ ወላዲ እንድሕር ኣለና ካብ ዕድሜና 4 ንቐንስ ኣብዚ ሕጂ ናተይ ክነግረኩም ኣቦይ ብስትሮክ ሞይቱ ማለት እዩ ግን ኣቦይ ብስትሮክ ተሞተዋላ ኣብ 7ታት ዕድሜ እዩ ብስትሮክ ሞይቱ ማለት እዩ ስለዚ ኣነ ሕጂ እዚ ኣይቅንስኒ ምክንያቱ እቲ መጽናዕቲ ዝብሎ ንምንታይ እዩ ትሕቲ 50 ዓመት እዩ ዝብል بحمام ستروك مخنيات تحت 5 عامات اندحر ولدخا مويتومخا كاب عدميخا 4 قنس يزبل مخالخا انتايو ابزي مسناي بيتسب تاريخ مس هيريديتي تتحازه ነገር انتايو كاب بيتسبنا ማለት አቦ አደ ሓዊ ሓፍቲ ካብ ህፃንነቱ ጀሚሩ ክውለድ ከሎ ጀሚሩ ናይ ሽኮር ሕሙም ኮይኑ ናይ ኢንሱሊን ተጠቃሚ እንድሕር ኮይኑ ናይ ኢንሱሊን ተጠቃሚ ቤተሰብ
اندحر لنا ابزون كنقنسو زغبانا عدملو كاب عدمينا سلسته نقنس كال خاني عدمينا خحصر كاب زخل افشاشاي درجه تقميطو زلو ነገር እንታዩ ሽጋራ ምትካኽ አማዓልቲ ልዕሊ ክልተ ባኮ ሽጋራ ዘት ክኽሰብ ካብ ዕድሚኡ 8 ዓመት ክቅንስ ይኽእል ማለት እዩ እዚ ብጣዕሚ ሕማቅ ዝኾነ ልምዲ እዩ ማለት ሓደ ግዜ ሕማቅ ልምድታትና አቀዲመ ከምስ ነገርኩም ንግዜ ይኹን ገብሩ ኸልና ደስ ክብለና ይኽእል እዩ ከዛናግዕና ይኽእል እዩ እንድሕር ዘይገዲፍናዮ ግን ዕድሜና ክሕፅሮ ይኽእል እዩ ስለዚ አማዓልቲ ልዕሊ ክልተ ባኮ ሽጋራ ዘትክኹ ሰባት ካብ ዕድሚኦም 8 ዓመት ከቀንስ ዝኽእል ሕማቅ ልምዲ እዩ ኢሉ ትመጽናዕቲ አቀሚጥዎ ዘሎ አማዓልቲ ነትክኹ ሽጋራ ኸ ክልተ ባኮ እንድሕር ኮይኑ ኸኣኒ 6 ዓመት ካብ ዕድሜና ከቀንስ ዝኽእል ሕማቅ ልምዲ እዚ ማለት እዩ ካልእ ብሻብዓይ ደረጃ ተቀሚጡ ዘሎ ዕድሜና ክሕፅር ካብ ዝኽእል ሕማቅ ልምዲ ኸ እንታይ አልኮል አማዓልቲ ልዕሊ ክልተ አልኮል እንድሕር ንወስድ ኮይና ኣብ ዕድሜና 1 ዓመት ከቀንስ ይኽእል ማለት እዩ አልኮል ዕድሜና ክሕፅር ካብ ዝኽእሉ ልምድታት ሓደ እዩ ማለት እዩ ካብ ክልተ አልኮል ንላዕሊ እንድሕር ንውስኽ ኮይና ኸ ብነፍስ ወከፍ ንውስኻ አልኮል ሓደ ዓመት እንዳቀነስና ንኸይድ ማለት እዩ ስለዚ እዚ ማለት እንታይ ማለት እዩ ክልተ አልኮል ንወስድ እንድሕር ኮይና ኣብ ዕድሜና 1 ዓመት ይቅንስ ልዕሊ ክልተ አልኮል ከዓ ነፍስ ወከፍ ንውስኻ አልኮል ንኣብነት ሕጂ 4 አልኮል እንድሕር ወሲድና ካብ ዕድሜና 3 ዓመት يقنس مالتي مخنياتو اب نفس وكف نوسخا الكول حد عمت እንዳ ቀነስና ኢና ንኸይድ ዘለና ዕድሜና ማለት ስለዚህ እዝውን ክንገልፎ ካብ ዝግበአና ልምዲ ሕማቅ ልምድታት ሓደ እዩ ማለት እዩ ካልኦ ኾላይ ንዕድሜና ክነውሕን ክሓፅርን ካብ ዝገብሩ ልምድታት እዚ ልክዕ ልምዲ ይኮነን ግን መጽናዕቲ ካብ ዘቀመጦ ነገር ሓደ እንታይ ጾታ መብዛሕትየን ደቂ አንስትዮ ካብ ኣወዳት ዝነውሐ ዕድሜ ዝነብራ ደቂ አንስትዮ ካብ ወዳት ዝነውሐ ዕድመ ከም ዝነብራ መጽናዕትታት ይቀምጥ ማለት እዩ እዚ ዝኾነሉ ምኽንያት ንምንታይ ማለት እዩ ናይ ደቂ አንስትዮ ናይ ኢሚዩን ሲስተመን ካብ ሕማም ናይ ምክልኻል ዓቅመን ካብ ወዳት ዝሓሸ እዩ ካልእ እውን ብተወሳኺ ኣብ ደቂ አንስትዮ ዝርከብ ኢስትሮጅን ዝበሃል ሆርሞን ኣሎ እዚ ሆርሞን እዚ ደቂ አንስትዮ ብልቢ ድኻም ንኸይተሓዛ ከምኡን ብኮሌስትሮል ንኸይጥቅዓ ስለ ዝሕግዘን ደቂ አንስትዮ ካብ ወዳት ብዝሓሸ ደረጃ ነዊሕ ዓመት ናይ ምንባር ዓቅሚ ኣለወን ናይ ወዳትን ናይ ኣዋልድን ላይፍ ኤክስፔክታንሲ ክወዳደር ከሎ ነዊሕ ዓመት ዝነብራ ደቂ አንስትዮ ማለት ስለዚ ደቂ አንስትዮ ሰለስተ ደምራ ናብ ዕድሜና ደቂ አንስትዮ ሰለስተ ንደምር ኣወዳት ከኣኒ ሰለስተ ንቀንስ ማለት እዩ ኩሉ ግዜ ደቂ አንስትዮ ዝበዝሐ ዕድመ ዝነብራ ማለት እዩ ካልእ ኾላይ ካብ ልምድታትና ሓደ ካብ መዓልታዊ ንዘውትሮ ነገር እንታይ ኣመጋግባና ንምገቦ ምግቢ ማለት እዩ ኣብ ንምገቦ ምግቢ ዘይቲ ወይ ኮላይ ጨው ነብዝሕ እንድሕር ኮይና ካብ ዕድሜና ክልተ ንቀንስ ሓደ ሰብ ጨው ብዙሕ እንድሕር ዘይልዎ ናይቲ ምግቢ ጣዕሚ ዘይፍለጦ ሰብ ኣሎ ደስ ናበለና ኣነውን ሓደ ግዜ ከምዚ ዝብለሉ ኩነታት ኣሎ ንእሽተይ ጨው ሒድዎ ዝብለሉ ኩነታት ኣሎ ወይ ኮላይ ዘይቲ ክበዝሖ ከሎ ደስ ይብለኒ ስለዚ ከምዚ ዓይነት ሕማቅ ልምድታት ካብ ዕድሜና ክልተ ዓመት ንኽቅንስ ይገብር ማለት ኣብ መብዛሕትኡ ግዜ ከምዚ ነዘውትር እንድሕር ኮይና ዕድሜና ብክልተ ዓመት ንኽቅንስ ይገብረና ዓስራይ ከዓ እንታይ እዩ ናይ ሰውነትና ክብደት ክበሃል ከሎ እንታይ ሄይት ዌይት ሬሽዮ ዝበሃል ነገር ኣሎ ናይ ሰውነትና ክብደት ምስ ናይ ሰውነትና ቁመት ይማጣጠን ድዩ እዚ ከይና ክብደትና ተለኪዕና ምስ ቁመትና ይማጣጠንን ዘይማጣጠን በቀሊሉ ክነግረና ይኽእል እዩ ከይና ክንምዘን ከለና ማለት እዩ ስለዚ ናይ ሰውነትና ክብደት ምስ ናይ ሰውነትና ቁመት ዘይማጣጠን እንድሕር ኮይኑ እዝውን ኣብ ሓደጋ ኢና ዘለና ማለት እዩ ናተይ ቁመት ሕጂ ክነግረኩም ናተይ ቁመት 160 እዩ ስለዚ 160 ቁመተዩ ስለዚ ናተይ ፕሮፖርሽናል ዝኾነ ናይ ሰውነት ክብደት ክንደይ ክኾን ኣለዎ ተባሂሉ ተቐሚጡ ዘሎ እቲ ሬንጅ ማለት እዩ ካብ 51 ስጋዕ 64 ኪሎ እዩ ስለዚ ናተይ ኪሎውን ኣብዚ ውሽጢ እዚ 56 55 57 ኣካባቢ ናተይ ኪሎ ያው ኣካባቢ እዩ ዘሎ ስለዚ እንታይ እዩ ሄይት ዌይት ሬሽዮ ትኽክል ድዩ ክብደትናን ናይ ሰውነትና ቁመትን ይማጣጠን ዲ ፕሮፖርሽናል ዲ መብዛሕትኦም ጃፓናውያን እንድሕር ኢኹሞም ሓፀርቲ እዮም
ኣብ ዓለምና ከዓ ነዊሕ ዕድመ ዝነብሩ ጃፓናውያን እዮም ስለዚህ ግን እንድሕር ሪኢኹም መብዛሕትኦም ጃፓናውያን ናይ ከብዲ ሽግር የብሎምን ከምዚ ኦቤሲቲ ዝበሃል ሽግር የብሎምን ፀገም የብሎምን ኣብ ሰውነቶም መብዛሕትኦም ሓደ ዓይነት ኩነታት እዩ ዘለዎም ሓደ ዓይነት ትርኢት ዘለዎም ፍላት ዝኾነ ከብዲ እዩ ዘለዎም ስለዚህ ካብ ጥዕናና ካብ ዘስኡንና ወይ ኮላይ ዕድሜና ንኽሓፅር ካብ ዝገብሩ ነገራት እንታይ እዩ ሄይት ዌይት ሬሽዮና ብትክክል ዘይምፍላጥና ሄይት ዌይት ሬሽዮና እንድሕር ብትክክል ፈሊጥና ግን ልክዕ ክብደትና ክውስኽ ከሎ ኣይ ክንድዚ መጠን ወሲኽ ኣለኹ ኣይማጣጠንን እዩ ስለዚ ከምዚ ገይረ ከጥፍኦ እንብለሉ ኩነታት ይህሉ ማለት እዩ እዞም ኣቀዲመ ዝጠቐስኩልኩም በብመዓልቱ ነዘውትሮም ሕማቕ ልምድታት ዕድሜና ንኽሓፅር ካብ ዝገብሩ ነገራት ተወሰኑ እዮም ስለዚ ናይ ባዕልና ሓኪም ምዃን ንኽእል ኢና እዞም ልምድታትና ብምውጋድ ነዊሕ ዓመት ክንነብር ንኽእል ኢና كنبر كلنا خا مستعنا هيوت نطعمنا انجوي ناغبرنايا كنبر نخلينا لمدتاتنا اندحراو كينا مالتي نايلو معانتي ارستي ازي يمثل نيرو اب قصالاي بخالق مدب كنراخبنا زلوكم ريتو اب كومنت صحافو لايك شير سبسكرايب مقبار كيترسعو اب قصالاي بخالق مدب كنراخبنا اسكافشعو سلام كونو حبيبكم سايسلصناكم يغنيلي